ሰላም ተመልከትና፣ ኣብ ማእኸል መሰልጠኒ ኮሚሽን ፖሊስ መንግስቲ ትግራይ ኢና እንርከብ። ህዝብን መንግስትን ትግራይ ድሕነትን ሃለዋትን ትግራይ ንምውሓስ የካይድዎ ዘለዉ መኸተ ጎና ጎኒ ውሽጣዊ ሰላም ጸጥታ ህዝቢ ውሑስ ንምግባር ኮሚሽን ፖሊስ መንግስቲ ትግራይ ዳግም ንምጥያሽ ብመሰረት ዝወፀ ኣዋጅ ቁፅሪ 360/2014 እዚ ኮሚሽን ዝተፈላለዩ ምድላዋት ክውግን ድሕሪ ምጽናሕ፣ ድሕሪ እቲ ኣብ ልዕሊ ትግራይ ዝተኻየደ ቁሉዕ ወራር ንፈለማ እዋን ኣባላት ፖሊስ ሎሚ ብዕሊ ኣመሪቑ ኣሎ። ኣንቱም ናይ ትማሊ ኣባላት ሰራዊት ትግራይ፣ ናይ ሎሚ ኣባላት ኮሚሽን ፖሊስ ትግራይ ዝኾንኩም፣ ታሪኽ ኣብ ክልቲኡ ዓውደ ግንባር ክትሕምሱ ዝዓደለኩም ጀጋኑ ተጋደልቲ፣ ነዚ ሓዱሽ ተልእኾ ፖሊስ መበገሲ ብቕዓት ዘጨብጥ ስልጠናኹም ወዲእኹም ንምምራቕ እንኳዕ ኣብቅዐኩም፣ እንኳዕ ደስ በለኩም። ካብቶም ብወረርትን ተስፋሕፋሕትን ሓይልታት ሙሉእ ዕንወት ዝበጽሖም ህዝባዊ ትካላት ሓደ ዝኾነ ኮሚሽን ፖሊስ ትግራይ እዩ። ወረርትን ተስፋሕፋሕትን ሓይልታት ነዚ ትካል ብምዕናው ህዝቢ ትግራይ ብዘይ ኣርናቢ ክተርፍን ባዕሉ ንባዕሉ እናተባልዐ ሰላም፣ ጸጥታን ድሕነትን ዝሓረማ ትግራይ ንምፍጣር ዓሊሞም ዋላ እኳ እንተሰርሑ፣ ህዝቢ ትግራይ ግን ንኹሉ ባዕለይ ኣለኹሉ ብምባል ሰላምን ጸጥታን ከባቢኡ ባዕሉ እናሓለወ መጺኡ እዩ ዝበሉ ኣብ ስነ ስርዓት ምርቓ ፖሊስ ትግራይ ዝተረኸቡ ኮሚሽነር ኮሚሽን ፖሊስ ትግራይ ይሕደጎ ስዩም እዮም። እዚ ጸዋርን ተቓሊሱ ዘይርብርብን ህዝቢ ንልዕሊ 1 ዓመትን 7 ወርሕን ዝኣክል ግዜ ብዘይ ስሩዕ ግልጋሎት ፖሊስ ጸኒሑ። ኣብ ከባቢኡ ዝሃለወ ጸገም ይሃሉ፣ ብሓደ ገጽ በትን ሕግን ስርዓትን ተገዛኢ ናይ ምዃን ክቡር ባህሉ ባዕሉ ከባቢኡ እናሓለወን ጸገማት እናኣለየን፣ ብኻልእ ገጽ ዝተፈላለዩ ጸገማት ጸጥታን ፍትሕን ካብ ዓቕሙ ንላዕሊ ኮይኖም እንተጋጠምዎ እውን፣ ምእንተ ምዕዋት እቲ ዋና ዓላማ ቃልስና፣ ምእንተ ህልውናን ድሕንነትን ህዝብን ዓድን፣ ምእንተ ምርግጋጽ መሰል ዓርሰ ውሳነ ህዝቢ ትግራይ፣ ምእንተ ምጥንኻር ቅድመ ግንባርና ክብል ዘይከኣል ዝመስል በደልን ገበንን ኣብ ልዕሊኡ እናበጽሐ እውን፣ ቀልቢ ሰራዊትናን መንግስትናን ምእንታን ኣንፈት ከይስሕት ተጸሚምዎ፣ ተሸኪምዎ ጸኒሑ እዩ። ኣብቲ ስነ ስርዓት ምረቓ ዝተረኸቡ ፕሬዚደንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ብወገኖም፣ ሓደሽቲ ተመረቕቲ ህዝባዊ ፖሊስ ትግራይ ሕድሪ ቀዳሞትን ናይ ሕዝን ስዋኣት ዝተሓንገጡ ከም ምዃኖም፣ ነዚ ሕድሪ ድማ ህዝቢ ትግራይ ፍትሕን ርትዕን ክረክብ ብምግባር ክስካብ መወዳእታ ከብጽሕዎ ኣገንዚቦም። ሎሚ ባንዴራ ትግራይና ኣርማ መንግስቲ ትግራይ ሒዝኩም በይዛ ህዝቢ ትግራይ ዝወደቐ ናይ ትማልን ሎምን ምሩጻት ደቂ ህዝቢ ሕድሪ ከም ዘይትዕብሩን ኣብ ግንባር ኣመራርሓ መንግስቲ ትግራይን ተወከልቲ ህዝብናን ዝኣተኹምዎ ቃል ክሳብ መወዳእታ ዓጢዕኩም ሒዝኩም ብሄራዊ ቤት ምክሪ ትግራይና ዘጽደቖም ኣዋጅን ስራሕ ፈጻሚት መንግስቲ ትግራይ ዘውፅኦም ደንብታት መምርሕታትን ከይተሸራረፉ ብመትከላት ህዝባውነትን ክብርታት ህዝቢ ትግራይን መሰረት ጌርኩም ብተኣማንነት፣ ጽሬት፣ ጽፈትን ስለጤንን ብምውጋን ብቐንዱ ሕገ መንግስቲ ትግራይ ኣኽቢርኩምን ክህበር ጌርኩምን ህዝብና ብዝበለጸ ተረጋጊኡን ቀሲኑን ዕለታዊ ጣጡ ብሰላም ክፍጽም ዘኽእሎ ምቹው ባይታ ብቐጻልነት ከም ተረጋግጹን ግንባርን ደጀንን ብጥብቂ ተኣሳሲሮም ክኸይድ ናይ ባዕልኹም ከም ትፍጽሙ ተስፋ ይገብር። ሰላምን ጸጥታን ሓደ ከባቢ ዝረጋገጽ ብፍልጠትን ክእለትን ተዓጠቐ በዓል ሞያ ፖሊስ ምስ ዝህሊ ብምዃኑ፣ ፈለምቲ ተመረቕቲ ኣባላት ፖሊስ ትግራይ ድማ ነዚ ዘማልኡ ብምዃኖም ኣብ ዝሓጸረ ግዜ ርኡይ ለውጢ ከምጽኡ ዝጸውዑ ዶክተር ደብረጽዮን ገብረ ሚካኤል፣ እዞም ተመረቕቲ መሰረት መጻኢ ህዝባዊ ፖሊስ ትግራይን ግንባር ቀደም ተዋሳእቲ ዳግመ ህንጸት ትግራይን ኢኹም ኢሎም። ናይ ቀጻሊት ትግራይና ህዝባዊ ፖሊስ መሰረት ብምዃን ኣብ ዳግም ህንጸት ትግራይ ሰላምን ምርግጋእን ክነግስ፣ ዲሞክራሲ ክዓሙቕ፣ ስሉጥ ልምዓት ክምዝገብ ሎሚ ተዋሂብኩም ዘሎ ሓላፍነት ከቢድን ረዚንን ካብ ሓሊፉን ዝተደራረበ ምዃኑ ተረዲኹም ንቕድሚት ክጠምቱ ይግባእ። ሰላም መሰረት ኩሉ ጉዕዞ ብምዃኑ፣ ሓደሽቲ ተመረቕቲ ኣባላት ፖሊስ ብዘይ ዝኾነ ኣድልዎ ብቕንዕና ሓላፍነቶም ክዋፅኡ ይግባእ ዝበሉ ድማ ኣብቲ መድረኽ ምረቓ ንትካላት ሃይማኖት ትግራይ ወኪሎም መደረ ዘስምዑ ኣባ ጥዑም በርሀ እዮም። እታ ክትኮነልና እንምነያ ትግራይ ንኽንርእያን ንኽንነብራን ንኽንኮናን ዓብዪ ሓላፍነት ኣብ ኢድኩም ኣሎ በሃልቲ ኢና ከም ናይ ሃይማኖት ትካላት ትግራይ።